ኤርትራ ብሚኒስትሪ ጉዳያት ወፃኢ ሪፐብሊክ ደቡብ ኣፍሪካ ኣብ ዝተወደበን ልዕሊ 73 ሃገራት ዝተሳተፍኦን ዲፕሎማስያዊ ኤክስፖ ከም ዝተሳተፈት ካብ ከተማ ፕሪቶርያ ዝበፅሐን ሓበሬታ ኣረድዩ። ቁሸት ምሪት ኤርትራ ንወግዕን ባህልን ህዝቢ ኤርትራ፣ ጸጋታትን ተፈጥሮዊ ጽባቕን ኤርትራ ከምኡውን ንዘሎ ምቹ ናይ ወፍሪ ዕድላት ዘንጸባርቕን ዘጉልሕን ባህላዊ፣ ማሕበራዊ፣ ታሪኻውን ቱሪዝማውን ትሕዝቶ ዘጠቓሊሉ ምንባሩን ብርክት ዝበሉ ተዓዘብቲ ከም ዝነገድዎን ካብ ኤምባሲ ኤርትራ ዝበፅሐን ሓበሬታ ብተወሳኺ ኣመልኪቱ። በጻሕቲ ንሓፈሻዊ ትሕዝቶን ኣቀራርባን ከምኡውን ተዋህቦም ሓበሬታ ዘለዎም ኣድናቖት ብምግላጽ ካብቲ ምርኢት ብዛዕባ ተፈጥሮዊ ውዕት ዕድልቲ ኤርትራን ማሕበራዊ መነባብሮ ህዝባን ንዝነበሮም ኣፍልጦ ዝዕቢ ሓበሬታ ከም ዝሰነቑ ኣብርሆም። ዲፕሎማስያዊ ኤክስፖ ደቡብ ኣፍሪቃ ንኽብሪ ናይቲ ኣብ ታሪክ ቃልሲ ደቡብ ኣፍሪቃ ዓብዪ ግደ ዝተጻወተ ኦሊቨር ታምቦ ዝተወፍየ እዩ።